ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ሰንበት 23 ለካቲት ብናይ ፕሮሎግ ውድድር መጋረጁ ከፊቱ። ኣብዛ ቅድመ ናይ መድረኽ ውድድር ፕሮሎግ ድማ ተቐዳደምቲ ካብ ቢኬ ኣሬና ተበጊሶም ኣብ ኣምሃሮ ስታድዩም መዛዘሚ ዝገበረ 3.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብዚ ውድድር 38 ተቐዳደምቲ ካብ ኣህጉር ኣፍሪቃ፣ 28 ካብ ኤውሮጳ፣ ሓደ ካብ ደቡብ ኣሜሪካ፣ ሓደ ካብ ሰሜን ኣሜሪካ፣ ሓደ ድማ ካብ ኣውስትራልያ ዝመጹ 69 ተቐዳደምቲ ኣብዚ ናይ ሎሚ ዓመት ውድድር ክሳተፉ እዮም። ኣብዞም ናይ ሎሚ ዓመት ተሳተፍቲ ዙር ሩዋንዳ እቶም ቀዳሞት ክልተ ዝበዝሐ ናይ ፖድዮም ዓወታት ዙር ሩዋንዳ ዘለዎም ተቐዳደምቲ ኤርትራውያን መትከል ኢዮብን ሄኖክ ሙሉብርሃንን እዮም። መትከል ኢዮብ ኣብ ሓሙሽተ መድረኻት ቀዳማይ፣ ኣብ ኣርባዕተ መድረኻት ካልኣይ፣ ኣብ ሰለስተ መድረኻት ድማ ሳልሳይ ተርታ ሒዙ። ሄኖክ ሙሉብርሃን ድማ ኣብ ክልተ ቀዳማይ፣ ኣብ ክልተ ካልኣይ፣ ኣብ ክልተ ድማ ሳልሳይ ተርታ ሒዙ። ኣብዛ ናይ ፕሮሎግ ውድድር ቀዲሙ ዝተበገሰ ምስ ናይ ጋንታ UCI ዝወዳደር ሩዋንዳዊ ጂን ክላውድ እዩ። ነዛ መድረኽ ቤልጅማዊ ሚላን መንተን ክዕወተላ እዩ ብቐዳምነት ከም ሕጹይ ሰፊሩ። ንመንተን ተኸቲሎም ድማ ኡጋንዳዊ ቻርለስ ካጊሙ፣ ኤርትራዊ ሄኖክ ሙሉብርሃን ነዛ መድረኽ ክዕወቱላ ብቐዳምነት ዝተጸውዑ ሰለስተ ተቐዳደምቲ ነይሮም። ኣብዚ ውድድር ካብ ዘለዉ 69 ተቐዳደምቲ እቶም 35 ኣብ ዙር ሩዋንዳ ንፈለማ ግዜ ሱታፊኦም ዘረጋገጹ ተቐዳደምቲ እዮም። ኣብ ፋልማይ ሱታፊኦም ኣብዚ ውድድር ነቲ ውድድር ካብ ዝተዓወትሉ ሽዱሽተ ተቐዳደምቲ እቶም ክልተ ኤርትራውያን እዮም። ዳንኤል ተኽለሃይማኖት ኣብ 2010፣ ናትናኤል ተስፋጽዮን ድማ ኣብ 2020። ኣብዚ ውድድር ዝሳተፍ ዘሎ ብሕታዊ ሻምፒዮን ናይ ውልቂ ናይ ግዜ ውድድር ናይ ሃገሩ ዝኾነ ሩዋንዳዊ ሙይሴ ሙጉሻ እዩ። ኣብዛ ውድድር ወዲ 18 ዓመትን 76 መዓልታትን ዝነበረ ሩዋንዳዊ ኣይመ ሩሁማሪዛ እቲ ብዕድመ ዝነኣሰ ተሳታፊ ናይዚ ውድድር እዩ። ካብ 2019 ንደሓር ኣብ ዝተኻየዱ ሽዱሽተ ውድድራት ኣብ ኩሎም ኤርትራውያን ተቐዳደምቲ ብተኸታታሊ ዝበለጹ ኣፍሪቃውያን ተቐዳደምቲ ናይዚ ውድድር ኮይኖም ወጺኦም። ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ ኣብ 2021 ናሆም ዘርኣይ፣ ኣብ 2022 ናትናኤል ተስፋጽዮን፣ ኣብ 2023 ሄኖክ ሙሉብርሃን፣ ዝሓለፈ ዓመት ድማ ዳዊት የማነ ንዝበለጸ ተቐዳዳማይ ኣፍሪቃ ዙር ሩዋንዳ ተዓዊቶምሉ። ኣብ ታሪኽ ዙር ሩዋንዳ ብዕድመ ዝነኣሱ ቀዳሞት ዕዉታት ሰለስቲኦም ኤርትራውያን እዮም። ቀዳማይ መርሃዊ ቅዱስ ኣብ 2012 ወዲ 18 ዓመትን 301 መዓልታትን እንከሎ፣ ካልኣይ ቢንያም ግርማይ ኣብ 2019 ወዲ 18 ዓመትን 332 መዓልታትን እንከሎ፣ ሳልሳይ ድማ ያዕቆብ ደበሳይ ኣብ 2019 ወዲ 19 ዓመትን 247 መዓልታትን እንከሎ ናይ መድረኽ ዓወት ሰኒዶም። ናትናኤል ብርሃነ፣ መትከል ኢዮብ፣ ናትናኤል ተስፋጽዮን፣ ዳንኤል ተኽለሃይማኖትን ሜሮን ኣማኑኤልን ምስ ቀዳሞት 25 ተቐዳደምቲ ተሰሪዖም ዝርከቡ ብዕድመ ዝነኣሱ ዕዉታት መድረኽ ኣብ ዙር ሩዋንዳ እዮም። ኣብ መወዳእታ ነዛ ናይ ፕሮሎግ ውድድር ኣባል ሎቶ ዲቨሎፕመንት ቲም ቤልጅማዊ ኣልዶ ታይልዩ ንውድድሩ ብ3 ደቂቕን 48 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዛ መድረኽ ወዲ 19 ዓመትን 13 መዓልታትን ዝነበረ ኣልዶ ታይልዩ ድማ ንያዕቆብ ደበሳይ ሓሊፉ ንመርሃዊ ቅዱስን ቢንያም ግርማይን ስዒቡ ሳልሳይ ብዕድመ ዝነኣሰ ዕዉት መድረኽ ኣብ ዙር ሩዋንዳ ኮይኑ። ኣልዶ ታይልዩ ኣብ ዙር ሩዋንዳ ናይ መድረኽ ዓወት ዝተጎናጸፈ ሳልሳይ ቤልጅማዊ ንምዃን በቒዑ። ፈረንሳዊ ኣባል ቶታል ኤነርጂ ፋቢያን ዱበይ ብክልተ ካልኢትን 21 ንኡስ ካልኢትን ድሒሩ ካልኣይ፣ ቤልጅማዊ ኣባል ሎቶ ዴቨሎፕመንት ቲም ሚላን መንተን ብክልተ ካልኢትን 30 ንኡስ ካልኢትን ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ሄኖክ ሙሉብርሃን ብ12 ካልኢት ድሒሩ መበል 16፣ ናሆም ዘርኣይ ብ24 ካልኢት ድሒሩ መበል 34፣ ኣባል ባይክ ኤድ ዮኤል ሃብታ ብ27 ካልኢት ድሒሩ መበል 42፣ ዓወት ክብሮም ብ28 ካልኢትን 64 ንኡስ ካልኢትን ድሒሩ መበል 46፣ ኣባል ባይክ ኤድ ዳዊት የማነ ብ47 ካልኢታት ድሒሩ መበል 48፣ መትከል ኢዮብ ብ32 ካልኢታት ድሒሩ መበል 54፣ ናታን መድሃኔ ብ33 ካልኢታት ድሒሩ መበል 58፣ ኣባል ጋንታ UCI ዓወት ኣማን ብ44 ካልኢታት ድሒሩ መበል 66፣ ኣባል UCI ያፌት ሙልጌታ ድማ ብ52 ካልኢታት ድሒሩ መበል 69 ተርታ ሒዞም ሕንጻጽ ረጊጾም። በዚ መሰረት ኣልዶ ታይልዩ ንዙር ሩዋንዳ መሪሑ፣ ሶኒ 24 ለካቲት ናብ እትካየድ ቀዳመይቲ መድረኽ ዙር ሩዋንዳ ከቕንዕ እዩ። ዕዉት መድረኽ ኣልዶ ታይልዩ ብ3 ደቂቕን 48 ካልኢትን መሪሕነት ብሉጽ መንእሰይ ናይዚ ውድድር ተረኪቡ ኣሎ። ዮኤል ሃብተኣብ ብ28 ካልኢት ድሒሩ መበል 19፣ ዓወት ክብሮም ብ29 ካልኢት ድሒሩ መበል 20፣ ያፌት ሙልጌታ ድማ ብ53 ካልኢታት ድሒሩ መበል 28 ተርታ ሒዙ ኣሎ። ብጋንታ ሎቶ ዴቨሎፕመንት ቲም ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ብሽክለታ ኤርትራ ብ56 ካልኢታት ድሒራ ሻሙናይ ተርታ ሒዛ ኣላ። ዙር ሩዋንዳ ሰኑይ 24 ለካቲት ተቐዳደምቲ ካብ ሩኩሞ ተበጊሶም ኣብ ካሱንዛ ትዛዘም 157.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር ሕቡራት ኢማራት ዓረብ ሰንበት 23 ለካቲት ብሻውዓይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቐታ ኣብ ጫፍ ዓቐብ ጀበል ሃፈት ዝተዛዘመት መድረኽ እዮም ኣካይዶም። ነዛ መድረኽ ጸወታ ንኽዛዘም 7.8 ኪሎ ሜተር ምስ ተረፎ ካብ ዝነበራ ቀዳመይቲ ጉጅለ ኣጥቂዑ ዝኸደ ስሎቬንያዊ ታደይ ፖጋቻ ንውድድሩ ብ3 ሰዓትን 44 ደቂቕን 4 ካልኢትን ብምዝዛም ዕዉት ሻውዓይ መድረኽ ዙር ሕቡራት ኢማራት ዓረብ ኮይኑ። ኢጣልያዊ ኣባል ሊድል ትሬክ ጁልዮ ቺኮነ ብ33 ካልኢታት ድሒሩ ካልኣይ፣ እስጳኛዊ ኣባል ባሕሬን ቪክቶሪያስ ፔሎ ቢልባኦ ድማ ብ35 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኣማኑኤል ገብረእግዚኣብሄር ብ19 ደቂቕን 47 ካልኢትን ድሒሩ መበል 83 ተርታ ሒዙ ሕንጻጽ ረጊጹ። በዚ መሰረት ስሎቬንያዊ ታደይ ፖጋቻ ብ23 ሰዓትን 8 ደቂቕን 42 ካልኢትን ዕዉት ዙር ሕቡራት ኢማራት ዓረብ ኮይኑ። ኢጣልያዊ ጁልዮ ቺኮነ ብደቂቕን 14 ካልኢትን ድሒሩ ካልኣይ፣ እስጳኛዊ ፔሎ ቢልባኦ ድማ ብደቂቕን 19 ካልኢትን ድሒሩ ሳልሳይ ተርታ ሒዙ። ኣማኑኤል ገብረእግዚኣብሄር ድማ መበል 72 ተርታ ሒዙ ውድድሩ ዛዚሙ። ብነጥቢ ኣባል ሊድል ትሬክ ጆናታን ሚላን ብ81 ነጥቢ ቀዳማይ፣ ታደይ ፖጋቻ ብ62 ነጥቢ ካልኣይ፣ ቤልጅማዊ ቲም ሜርለር ድማ ብ59 ነጥቢ ሳልሳይ ተርታ ሒዙ። እስጳኛዊ ኣባል ሞቪስታር ኢቫን ሮሚዮ ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ተዓዊቱ። ብሪጣንያዊ ኦስካር ኦንልን ኒውዚላንዳዊ ፊን ፊሸር ብላክን ድማ ካልኣይን ሳልሳይን ብምዃን ኣብ ፖድየም ደይቦም። ብጋንታ ሞቪስታር ንሊድል ትሬክን ባሕሬን ቪክቶሪየስን ኣኸቲላ ቀዳመይቲ ኮይና ተዓዊታ። ሎሚ ዓመት መበል 51 ግዜኡ ኣብ ምክያድ ዝጸንሐን ኣብ ቀዳማይ መድረኹ ብዝፈጸሞ ጌጋ ኣዘራራቢ ኮይኑ ዝቐነየን ቮልታ ኣልጋርቬ ሰንበት 23 ለካቲት ብሓምሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 19.6 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ክዕወተላዩ ዝለዓለ ግምት ረኺቡ ናብዛ መድረኽ ኣትዩ። ኣብዛ መድረኽ ቤልጅማዊ ኣባል ኢንተርማርሸ ቢንያም ግርማይ ብዘይተፈልጠ ምኽንያት ውድድሩ ኣይጀመረን። ቢንያም ኣብ ራብዐይቲ መድረኽ ናይዚ ውድድር ሓሙሻይ ተርታ ሒዙ ውድድሩ ብሰላም ዛዚሙ ምንባሩ ኣይርሳዕን። ስለዚ ቢንያም ግርማይ ካብዛ ናይ መወዳእታ መድረኽ በኾይሩሉ ክኸውን ዝኽእል እንኮ ምኽንያት ድማ እዛ ውድድር ንዕኡ ክጻወታ ትርጉም ዘይትህብ ብምንባራ እዩ። ዮናስ ቪንጌጋርድ ከምቲ ትጽቢት ዝተገብረሉ ነዛ ውድድር ኣብ ሰዓት 41.3 ኪሎ ሜተር እናረገጸ ንውድድሩ ብ28 ደቂቕን 25 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቤልጅማዊ ወዲ ጋንቱ ዎንት ቫን ኣርት ብ11 ካልኢት ድሒሩ ካልኣይ፣ ኢጣልያዊ ኣባል ባሕሬን ቪክቶሪየስ ኣንቶኒዮ ቲበሪ ድማ ብ14 ካልኢታት ድሒሩ ሳልሳይ ተርታ ሒዙ። በዚ መሰረት ኣባል ቲም ቪዝማ ዮናስ ቪንጌጋርድ ብ13 ሰዓትን 19 ደቂቕን 31 ካልኢትን ዕዉት ቮልታ ኣልጋርቬ ብምዃን ቦኽሪ ዓወቱ ናይዚ ዓመት ሰኒዱ። ፖርቹጋላዊ ኣባል ዩኤኢ ጃኦ ኣልሜዳ ብ14 ካልኢት ድሒሩ ካልኣይ፣ ኣባል ኢኒዮስ ቤልጁማዊ ላውሬን ዴፕላስ ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ። ብነጥቢ ቤልጁማዊ ኣባል ሬድ ቡል ቦርሃንስ ግሮ ጆርዲ ሚውስ ብ45 ነጥቢ ቀዳማይ ኮይኑ ተዓዊቱ። ወዲ ሃገሩ ኣባል ኮፊድስ ሚላን ፍረቲን ብ35 ነጥቢ ካልኣይ፣ ሳልሳይ ቤልጁማዊ ኣባል ቲም ቪዝማ ዎንት ቫን ኣርት ድማ ብ24 ነጥቢ ሳልሳይ ተርታ ሒዙ። ኣርጀንቲናዊ ኒኮላስ ስቲቫኒ ብ28 ነጥቢ ኣንበሳ ዓቐብ ቮልታ ኣልጋርቬ ኮይኑ ተዓዊቱ። ስዊዘርላንዳውያን ጆሃን ጃኮብስን ያን ክሪስቲያንን ድማ ካልኣይን ሳልሳይን ተርታ ሒዞም ተዓዊቶም። ፈረንሳዊ ኣባል ግሩፓማ FDJ ሮማይን ግሬጎር ብሉጽ መንእሰይ ቮልታ ኣልጋርቬ ኮይኑ ተዓዊቱ። ብጋንታ ድማ ዩናይትድ ኣረብያን ኤምሬትስ ቀዳመይቲ ኮይና ተዓዊታ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።